سلام كبرات تخاتلتي داسني اكسترا حجاب استدالو زيناتات اب ኤርትራ ዝተረአየ ዕስለን በጣ ኣብ ትሕቲ ቁፅር ምእታው መግላጹ ናብ ትግራይ ዑደት ዝገበረ ኣምባሳደር ብሪጣንያ ብዛዕባ ሰራዊት ኤርትራ ዝበሎ መልሻታት ኣምሓራ ካብ ከተማታት ከም ዘንሰሓቡ ተሓቢሩ ምህላውን ኣብ ኣሜሪካ ኣብ ደሴትማዊ ሃዋይ እትርከብ ታሪኻዊት ከተማ ኣጋጢሙ ዘሎ ሓደጋ ባርዕን ካለን ዘጠቃለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ኤርትራ ዞባታት ሰሜናዊ ቀይሕ ባሕሪ ደቡብን ማእከልን ኣጋጢሙ ዘሎ ዕስለን በጣ በረኻ ኣብ ትሕቲ ቁፅር ከም ዝኣተወ ሚኒስትሪ ሕርሻ ሃገር ኣፍሊጡ። እቲ ብሩብ ዓምሩር ሓበሬታ ሻባይት ዝተዘርግሐ ሓበሬታ እቲ ዕስለን በጣ ካብ ሓምለ ጀሚሩ ኣብተን ዞባታት ተዘርጊሑ ምንባሪ ኣፍሊጡ። ብመሰረት እቲ ሓበሬታ ኣብ ምብራቃዊ ቆላታት ኣብ ሰፊሕ ከባቢታት ዝናብ ኣብ ዘይእዋኑ ድሕሪ ምህራሙ ኣብ ከባቢታት ገማግም ቀይሕ ባሕሪ ክጫጭሕ ዕድል ዝረኸበ እቲ ዕስለን በጣ ናብ ዞባታት ደቡብን ማእከላይን ተዘርጊሑ። እቲ ባልዕ ኣብተን ሰለስተ ዞባታት ብድምር 2300 ሄክታር መሬት ከም ዘጥቅዐ ተፈሊጡሎ። ነቲ ዕስለን በጣ ንምቁፅጻር ሚኒስትሪ ሕርሻ 1800 ሲቪላውያን ክኢላታትን ኣባላት ሓይልታት ምክልኻል ኤርትራን ኣዋፊሩ ኣብ ዘራእቲ ዝኾነ ርኡይ ጉድኣት ከየወረደ ኣብ ትሕቲ ቁፅር ከም ዘእተወ ኣፍሊጡ። ሚኒስትሪ ሕርሻ ካብ ጎረባብቲ ሃገራት ክመጽእ ዝኽእል ዕስለ ኣንበጣ ንምግጣም ኩሎም ኣካላት ንቑሓት ክኾኑ ይጸዊዕሎ። ገምጋም ክኢላታት ሕርሻ ከም ዘነጽሮ ዞባ ሰሜናዊ ቀይሕ ባሕሪ ንምርባሕ ኣንበጣ ምድረ በዳ ኣዝዩ ምቹእ ምዃኑ ይፍለጥ። ሚኒስትሪ ሕርሻ ኣብ ገማግም ቀይሕ ባሕሪ ምስ ዘሎ ዘይነበሩ ኩነታት ዝናብ ካብ ንዑስ ዞባ ቆሮራ ክሳብ ንዑስ ዞባ ባፅዕ ዝዝርጋሕ ሰፊሕ ኮላታት ኣንበጣ ገይሩ ምንባሪ ይፍለጥ። ብጀካዚ ኣብ መወዳእታ ሰሙን ዝሓለፈ ወርሒ ኣብ ምሕደራዊ ከባቢ ጋዴን ዓላ ዝተረኸበ ኣንበጣ ምድረ በዳ ብክኢላታት ሕርሻ ምሕደራትን ህዝብን ብዝተዋደደ ጻዕሪ ኣብ ትሕቲ ቁፅር ኣትዩ ክብል ኣገልግሎት ዜና ኤርትራ ገሊጹ ምንባሪ ይዝከር። እዚ ከምዚ ኢሉ እንከሎ ኣብ ዝሓለፈ ሰሙን ኣብ ገለ ወረዳታት ዞባ ምብራቕን ደቡብን ክልል ትግራይ ዕስለ ኣንበጣ ከም ዝተረኣየ ቤት ጽሕፈት ሕርሻን ተፈጥሮን ትግራይ ንማዕከን ዜና ቢቢሲ ሓቢሩ ነይሩ እዩ። እቲ ካብ የመንን ሶማልያን ከም ዝተበገሰ ዝግመት ኣንበጣ በረኻ ብቐንዱ ኣብ ክልል ዓፋር ዝተጫጭሐ ከም ዝኾነ ይዝረብ። ወራር ዕስለን በጣ ምድረ በዳ ድሮ ብኩናትን ሕሱም ምሕደራን ሳቐ ዘሎ ህዝብታት ቀርኒ ኣፍሪቃ ኣብ ሓደጋ ክእትዎ ከም ዝኽእል ክኢላታት ይሕብሩ። ኤርትራን ኢትዮጵያን ኣብ ዝሓለፈ ዓመታት ጥራይ ተደጋጋሚ ወራር ኣንበጣ ምድረ በዳ ከጋጥመን ጸኒሑሎ። ኣንበጣ ምድረ በዳ ብዕስለ ዝንቀሳቐሱ ሓደገኛ ዓይነት ኣንበጣ ኮይኖም ኣካል ናይቶም ብግራስ ሆፐርስ ተባሂሎም ዝፍለጡ ኣንበጣ እዮም። ኣብ ካልኦት ፍሉይ ዝገብሮም ግን ባህሪኦምን ኣመሎምን ክቕይሩን ነዊሕ ክጓዓዝን ስለ ዝኽእሉ እዮም። እዞም ዓይነት ኣንበጣ ብጀካ ባህሪኦም ናይ ምልዋጥ ተኽእሎ ዕስለ ተባዕትዮ ብምቋም ብጽዑቕ እኩብ ይጓዓዙን ልዑል ምንቅስቓስን እዮም ዘርእዩ። ጻዕቒ ናይቲ ዕስለ ጠንቂ ምቅያር ባህሪ ምዃኑ እዩ ዝግለጽ። ገለ ብሕታውያን ሓመዳዊ ሕብሪ ክሕዙ እንከለዉ እቶም ብዕስለ ዝንቀሳቐሱ ድማ ብጫ ሕብሪ እዩ ዘለዎም። መንግስቲ ዓባይ ብሪጣንያ ኣብ ሰሜን ኢትዮጵያ ብፍላይ ድማ ኣብ ትግራይ ግጭት ንምቁራጽ ዝዓለመ ስምዕ ሰላም ፕሪቶሪያ ንምትግባር ዝከታተል ጉጅለ ምክትታልን ምርግጋጽን ምኽባርን ሕብረት ኣፍሪቃ ንምድጋፍ ምወላ ከም ዝህብ ኣምባሳደር ዓባይ ብሪጣንያ ኣብ ኢትዮጵያ ዳረን ዌልች ተዛሪቡ። ኣምባሳደር ዓባይ ብሪጣንያ ኣብ ኢትዮጵያ ዳረን ዌልች ኣብ ቀረባ እዋን ኣብ ክልል ትግራይ ኣብ ዝገበሮ ዑደት ምስ ጉጅለ ምክትታልን ምርግጋጽን ምኽባርን ስምዕ ፕሪቶሪያ ከምኡ ድማ ምስ ግዝያዊ ፕሬዚደንት ክልል ትግራይ ጌታቸው ረዳን ኣብ ዝተረኸበሉ እዋን እዩ ብዛዕባ ምወላዝ ተዛረበ። ኣምባሳደር ዌልች ሕጂ ስምዕ ሰላም ኣቦቶ ምስ በጽሐ ዓባይ ብሪጣንያ ንጥሕሰት ሰብኣዊ መሰላትን ገህሰትን ድልድል ተሓታትነት ዘረጋግጽ ስራሕ ክድገፍ ቃል ኣትያላ። እዚ ንህዝቢ ሰሜን ኢትዮጵያ ዘላቐ ሰላም ንምርግጋጽ ወሳኒ ክብሉን ተዛሪቡ። እቲ ብሕብረት ኣፍሪቃ ዝተላእኸ ጉጅለ ምክትታልን ምርግጋጽን ምኽባርን ኣብ ምፍታሕ ኣጽዋር ሓይልታት ትግራይ ምውጻእ ሓይልታት ኤርትራ ካብ ትግራይ ሰብኣዊ ተበጻሕነትን ሰብኣዊ መሰላት ኣብ ምኽባርን ዝተኣሳሰሩ ጉዳያት ስምዕ ሰላም ፕሪቶሪያ ኣብ ምክትታል ይዝነጥፍ። እቲ ናይ ዓባይ ብሪጣንያ ምወላ ኸኣ ንኻልኣይ ምዕራፍ ንጥፈታት ናይ ዝጉጅለ ክደግፍ እዩ። ካልእ እዚ ናይ ዓባይ ብሪጣንያ ኣምባሳደር ኣብ ኢትዮጵያ ምስ ናይ ትግራይ ማዕከናት ኣብ ዝገበሩ ቃለ ምሕተት ኤርትራ ሰራዊታ ካብ ኢትዮጵያ ብፍላይ ድማ ካብ ትግራይ ከተውፅእ ጻውዒት ከቕርብ ተሰሚዑ። ንሱ ኣብቲ ዝገበረ ቃለ ምሕተት ቃል ብቓሉ ስምዕ ሰላም ፕሪቶሪያ ሓይልታት ኤርትራ ትግራይ ዝርከቦ ካብ ኩሉ መሬት ኢትዮጵያ ክወፁ ኣብ ምጽዋዕ ኣዝዩ ንጹር እዩ። ዓባይ ብሪጣንያ እውን ከምያ እትደሊ ብምባል ሃገሩ ምውጻእ ሓይልታት ኤርትራ ካብ ትግራይ ከም እትደሊ ተዛሪቡ። እቲ ኣምባሳደር ነዚ ዝበለ ምስ ጉጅለ ልኡኾም ኣብ ትግራይ ዝዓበየ ሆስፒታል ዝኾነ ዓይደር ሪፈራል ሆስፒታል ዑደት ኣብ ዝገብረሉ ዝነበረ እዋን ኣብ ዝተገብረሉ ቃለ ምሕተት እዩ። ብተደጋጋሚ ብወገን ትግራይ ኣብ ዝወፅእ ጻውዒታት ስምዕ ሰላም ፕሪቶሪያ 9
4 ኣዋርሕ ገይሩ እኳ እንተሃለወ ሓይልታት ኤርትራ ኣብ ገለ ክፋል ምብራቃዊ ማእከላይ ሰሜናዊ ምዕራብን ምዕራብ ትግራይን ከም ዘለዉ ይዝገለጽ። ኣብ መንጎ መንግስቲ ፌደራል ኢትዮጵያን ሕወሓትን ዝተኸተመ ስምምዕ ምቁራጽ ተጻብኦታት ፕሪቶሪያ ሙሉእ ብምሉእ ንምትግባር ዓባይ ብሪጣንያ ብዕቱብ ክትከታተሎ ምዃና እውን እቲ ኣምባሳደር ኣብ ቃለ ምሕተቱ ተዛሪቡላ። ኣብ ክልል ኣምሓራ ኣንጻር መንግስቲ ዝዋጎ ዘለዉ ምልሻታት ካብ ገለ ቀንዲ ከተማታት ድሕሪ ምንሰሓቦም ተዛማዲ ህድኣት ሰፊኑ ምህላው ተገሊጹ። ነበርቲ ናይተን ክልተ ዝዓበያ ከተማታት እቲ ክልል ዝኾና ባህር ዳርን ጎንደርን ሎሚ ሐሙስ ኣብ ዝሃብዎ ሓበሬታ እቲ ኩነታት ብተዛማዲ ከም ዝሃድአ ተዛሪቦም። እቲ ተዛማዲ ሰላም ስነ ስርዓት ቀብሪ ናይቶም በቲ ግጭት ዝተቆትሉ ሰላማውያን ሰባት ንምፍጻም ኣኽኢሉ ምህላው ሓደ ነባሪ ባህር ዳር ገሊጹ። መንግስቲ ትማሊ ረቡዕ ኣብ ዘውፅኦ መግለጺ 6 ከተማታት እቲ ክልል ካብ ዕጡቓት ናጻ ናይ መውፃእ ነጥፈታት ከም ዝተዛዘመ ገሊጹ ነይሩ። ኣብ ባህር ዳር፣ ደብረ ማርቆስ፣ ደብረ ብርሃን፣ ላሊበላ፣ ጎንደርን ሸዋሮቢትን ዝነበሩ ዕጡቓት ስጉምቲ ከም ዝተወስዶም እዩ እቲ ላዕለዋይ እዝ ኣፍሊጡ። ኣብተን 6 ከተማታት ተዋፊሮም ነይሮም ዝበልዎም ጉጅለ ጥፍኣት ክብል ዝገለጾም እቶም ዕጡቓት ዕጥቆም ከረክቡ ዝተዋህቦም ዕድል ከም ዘይተጠቀሙሉ ይሓቢሩ። መንግስቲ ፌደራል ምስቲ ግጭት ብዝተሓሓዝ ኣብታ ክልል ንኣዋጅ ህፁፅ እዋን ክከታተል ዝቆመ ላዕለዋይ እዚ ኣብ 6 ከተማታት ሰዓታት እትእቶ ኣተግቢሩሎ። ብጀካዚ ኣፅዋር ሒዝካ መንቀስቃስን ናይ ተቃውሞ ሰልፍታትን ኣጊድሎ። ዓለም ለኻዊ ተሓላቒ ሰብኣዊ መሰላት ዝኾነ ሂማን ራይት ዎች ናብ ዓለም ለኻዊ ማሕበረሰብ ኣብ ዘቕረበ ጻውዒት መንግስቲ ፌደራል ኣብቲ ዝገብሮ ዘሎ ወተሃደራዊ ምንቅስቓስ ንሰላማውያን ሰባት ከጠንቀቐሎም ምሕጽንቱ ኣቕሪቡ። እቲ ትካል ኣብ ዘውፅኦ መግለጺ ሰበስልጣን መንግስቲ ኣብ ዝወስድዎ ዘለዉ ስጉምታት ዓፈናታት ከም ዝወስኽ ሓቢሩ። ብሪጣንያ በቲ ጎንፂ ዝተዓግቱ ዜጋታታ ንምውፃእ ምቹእ ኩነታት ክሳብ ዝፍጠር ኣብ ውሕስ ቦታ ክጸንሑ ኣቐዲማ ንዘቕረበቶ ጻውዒት ደጊማ ኣዘኻኺራላ። ኣብ ሕቡራት መንግስታት ኣሜሪካ ኣብ ደሴት ማዊ ሃዋይ እትርከብ ታሪኻዊት ከተማ ላሃይና ብሰንኪ ህቡብላ ነፋስ ዘስዓበ ብርቱዕ ባርዕ ጫካ ከም ዝዓነወት ተፈሊጡ። ብሰንኪቲ ኣብታ ቀንዲ መዕረፊ በጻሕቲ ዝኾነት ደሴት መዘናግዒ ከተማ ላሃይና ዘጋጠመ ባርዕ ብውሕዱ 36 ሰባት ከም ዝሞቱ ሰበስልጣናት ሃገር ገሊጾም። ነታ ግዝኣት ዝውክል ኣባል ባይቶ ኣሜሪካ ብሪያን ሻትስ ላሃይና ዳርጋ ሙሉእ ብምሉእ ተቓጺላ ክብል ኣብ ማሕበራዊ መራኸቢ ገሊጹ። ማእከላት ጥዕናታ ደሴት ብሓውን ብትክን ብዝተጎድኡ ሕሙማት ከም ዝዕለቕለቐ ይግለጽ ኣሎ። ብተወሳኺ ኣሽሓት ሰባት ካብ ገዝኦም ክወፁ ከም ዝተገደዱን ኣዋጅ ህፁፅ እዋን ሓደጋ እውን ከም ዝተኣወጀ ተፈሊጡሎ። ክሳብ ሕጂ ብዙሓት ሰባት ሃልዋቶም ስለ ዘይተፈልጡ ድማ ዓብ ስርሒት ምድላይን ምድሓንን እዩ ዝካየድ ዘሎ። ብሰሉስ ምስ መጻምቱን ወዲ 6 ዓመት ወዱን ናብ መዕቆቢ ክሃደም ዝኽኣለ ካሚኤላ ካዋኦኮባ ንኣሶሺየትድ ፕሬስ ኣብ ዝሃቦ ሓበሬታ ዳርጋ ኣብኡ ተሪፍና ነርና ኢሉ። ኣብኡ ኮፍ ኢለ ከተማይ ናብ ሓሙሽተ ክትቅየርን ከላ እናረኣኹ ወላ ሓንቲ ክገብር ዘይምኽኣለይ ኣዝዩ ከቢድ ነይሩ ክብል ድማ ተስፋ ዘቁርጽ ክብል ነቲ ኩነታት ገሊጽዎ። እማዋይ 5 መዕቆቢታት ከም ዝተዳለዉ ሰበስልጣናት ሃገር ገሊጾም ኣለዉ። ብተወሳኺ እታ ደሴት ህብቲ መዕረፊት በጻሕቲ ብምዃና በጻሕቲ ካብኣ ሪሒቖም ክጸንሑ ምሕጽንታ ቀሪቡሎም ኣሎ። ምክትል ኣመሓዳሪት ሃዋይ ሲልቪያ ሉክ ንጋዜጠኛታት ኣብ ዝሃበቶ መግለጺ እዚ ውሑስ ቦታ ኣይኮነን ክትብል ነቲ ዘሎ ኩነታት እያ ገሊጻቶ። ሰራሕተኛታት መጥፋእቲ ሓዊ ገና ምስ ንጡፍ ባርዕ ሓዊ ክቃለሱን ከለዉ ሄሊኮፕተራት እውን ካብ ላዕሊ ናብቲ ባርዕ ማይ ብምፍሳስ ይሕግዝ ኣለዋ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።